Hello everyone, this is Haptab Academy. እዚ Let's Speak English with me Haptab ዝብል ናይ ቋንቋ እንግሊዝ መደብ እዩ። እዚ መደብ እዚ እንተዛብ ትግርኛ ዝዳሎ ኮይኑ ኣብ ዝሓለፈ ሓደ ወርሒ ኣብ ሪዲንግ ዝድሃበ ትምህርቲ ጀሚርና ኣለና። እዚ ሳልሳይ መደብ ምዃኑ እዩ። ሪዲንግ ብሓፈሹ ሪዲንግ ስፒድ ብዝብል ነቕርቦ ስለዘለና ብዙሕ ሰብ ምስ ስፒድ ኣተኣሲሩ ጥራሕ ይጥምቶ ኣሎ። ስፒድ ወይ ቅልጣፈ ክንከልና ግን እቲ ቅልጣፈ እቲ ዝግባእ ስርዓት እንዳሓለወ ዘይመፅዩ መቕልጣፍ በይኑ ትርጉም የብሉን። ሓደ ሰንተንስ ብትግርኛ ሙሉእ ሓሳባት ምሎ ሙሉእ ሓሳባት ምዃኑ ክርዳእና ተነቢቡ ደው ክብል ኣለዎ። ሓደ ሰንተንስ ኣንቢብና ወይ ሓደ ሙሉእ ሓሳባት ኣንቢብና ገለ ዕረፍቲ ዘይገርና ምስ ተኻልኣይ ሙሉእ ሓሳባት ተኣላጊብናዮ ምስምዑ ይኹን ምርድኡ ዘይከኣል ክኸውን እዩ። ስለዚ እቲ ቅልጣፈ እቲ ስርዓት ዳሃለዎ ክኾን ኣለዎ። ኣብ ኮማ ሕፅር ዝበለ ዕረፍቲ ኮማ ማለት ከተዕረፍ ከም ዘለካ ነቲ ክንዛረብ ከለና ንፈጥሮ ሓፀርቲ ዕረፍትታት ንዕኡ ንኽትክዩ እቲ ስርዓት ነጥባት እዩ። ስለዚ ኣብ ኮማ ከምቲ ንኮማ ዝግባእ ዕረፍቲ ኣብ ፉልስቶፕ ከዓ ሙሉእ ዕረፍቲ እንዳገበርና እዩ ትቅልጣፈ ክካየድ ዘለዎ። ቅልጣፈ ስለ ቅልጣፈ ኮማን ፉልስቶፕን ተሓዋዊሱ እንተዳ ሰንተንስ ብሰንተንስ ተላጊቡ ግን ሰብ ክንብቦ ኣሚን ሰብ ክሰምዖ ይኹን ክርድኦ ኣፀጋሚ ክኸውን እዩ። ስለዚ ስርዓተ ነጥቢ እንዳሃለና ንገብሮ ቅልጣፈ ኣገዳሲ እዩ። ሓደ እኹል ሰብ ወይ ከዓ ኣብ ናይ ንባብ ብቕዓቱ ብቑዕ እዩ ዝበሃል ሰብ ኣብ ደቐ 250 ቃላት ከንብብ ከም ዘለዎ በዚ ቅልጣፈ እዚ ከንብብ ክኽእል ከም ዘለዎ እዩ ብዙሕ ግዜ ዝጥቀስ። እዚ ግን ከም ጀመርቲ 107 ቃላት ዘለዋ ሓንቲ ፅሕፍ ተቐሪበ ኣለኹ። ነዚኣ ኣብ 53 ደቂቃ ወይ ቅድሚ እዩ ኣንቢብና ተወዲእና ኣብቲ ለቨልቲ ፅቡቅ ኣለና ማለት እዩ። ኣብ ደቂቕ ኣብ ክንዲ 250 107 ደቂቃ ይኸውን ኣሎ ማለት እዩ ቅልጣፈና። ስለዚ ቅልጣፈና ናብቲ ዝግባእ ንኸነይቦ ብብዝሒ ፕራክቲስ ገድልየና እዩ። ኣብዛ ሪዲንግ እዚኣ 107 ቃላት ኣብ 53 ደቂቃ ንብል ኣለና። እቲ ዝግባእ ስርዓት እንዳሃለካ እቲ ዝግባእ ዕረፍቲ ናይ ፉልስቶፕን ናይ ኮማን ከይፍረስካ ማለት እዩ። በዚ መሰረት እዚ ኣንብብዋ ኣንቢብኩም ምስ ወዳእኹም ኣብ ካልኣይ ዙርያ ክትንበብ ከላ ስምዕዋ። ስለዚ ናትኩም ኣነበባን ናይቲ ኣብ ቪድዮ ትሰምዕዋ ኣነበባን እንዳወዳደርኩም ፍልልያት እንዳፅናዕኹም ደጊምኩም ምንባብ ናይ ኣነበባ ቅልጣፈ ይኹምን ስርዓትን ብፍላይ ከዓ ኣብ ኮማን ኣብ ፉልስቶፕ ዝግበር ዕረፍቲ እንዳስተውዓልና ከነንብብ ኣገዳሲ እዩ። ከም ኣብነት ኮማ ክንብል ከለና ብፍላይ ዝርዝር ናይ ኣስማት ዝርዝር ናይ ኣይተምስ ክወሃብ ከሎ ዘሎ ዕረፍቲ የመልክት። ንኣብነት In my class there are 7 students Helen, Nahom, Jonathan, William, Jefferson and Haile ኣስማት ክጥቀስ ከሎ ዘሎ ዕረፍቲ ኣዝዩ ንጹር እዩ። ካብቲ ናይ ፉልስቶፕ ፍልይ ዝበለ እዩ። ኣብ ፉልስቶፕ ከዓ ከምቲ ብትግርኛ ንብሎ ሙሉእ ሓሳባት ስለዝኾነ ነቲ ሙሉእ ሓሳባት ወዲና ፉል ስቶፕ ሙሉእ ዕረፍቲ ንገብር። ብእንግሊሽ ፉል ስቶፕ ነቲ ዕረፍቲ ብትግርኛ ከዓ ሙሉእ ሓሳባት ነቲ ሙሉእ ሰንተንስ። ስለዚ ሓደ ሙሉእ ሓሳብ ዝተወድአ ሓደ ሙሉእ ዕረፍቲ ንገብር ማለት እዩ። ብከምዚ ኣገባብ ኣንቢብኩም ምስ ወዳእኹም ምስቲ ዝንበብ እንዳወዳደርኩም ኣብቲ ስርዓት ኣነባ ይኹን ኣብቲ ቅልጣፈ በቢግዜኡ ሓደ ደረጃ ንቅድሚት ወይ ንላዕሊ ክንዲብ ተስፋ ኣለኒ። ሕጂ ናብታ ንባብ ታንክ ዩ ቨሪ ማች። She is a child. She is about 7 years old. I watch her from the bus. I was waiting for the bus. The child was in a car. She was sitting next to her dad.
She sits in the car. Her dad turns on the radio. A song plays. The child smiles. She taps her feet. She sways her head. Her dad laughs at her. He likes the song too. The dad raises the volume. She enjoys herself. The song finishes. The child stops her tapping and swaying. The radio continues. The news starts. The child gets bored. The dad hugs her. He puts another song. She started smiling again. ቀፂለ እንደገና ከንብባ ከለኹ ወይ እውን ቅድሚ ካልኣይ ግዜ ምንባበይ እታ ዝተነበበት ማዕርክ እንዴት ተረዳእኩም ዘይተረዳእኩም ሓረጋት ወይ ቃላት እንታይ ኣሎ ቸክ ግበሩ ቀፂለ መምስ ትርጉሙ ነፍስ ወከፍ ሙሉእ ሓሳባት ወይ ሰንተንስ እንዳተርጉም ከንብበ ስለዚ ምስቲ መጀመርያ ዝተረዳእና ሓደ ይኮነን ቸክ እንዳገበርና ናይ ኮምፕሬንሽን ዓቕምና ንምዘን She is a child. She is about 7 years old. ከባቢ 7 ዓመት ዘዕድሚያ I watch her from the bus stop. ኣብ መዕረፍ ኣውቶቡስ ኮይነ ሪኣ ነይረ I was waiting for the bus. ኣነ ኣውቶቡስ የፅበ ነይረ The child was in a car. ተቆላ ግን ኣብ መኪና ነይራ She was sitting next to her dad. ኣብ ጎኒ ቡኣ ኮፍ ኢላ ነይራ She sits in the car. እታ መኪና ኮፍ ኢላ Her dad turns on the radio. ኣቡኣ ነታ ሬድዮ ወልየዋ A song plays. ደርፊ መፅእ ትደረፍ ጀሚራ The child smiles. ተቆልዓ ፍሽኽ ኢላ She taps her feet. ኣጋራ ምስ መሬት ጠብ ክትብል ጀሚራ ምስቲ ሙዚቃ She sways her head. ርእሳ እውን ከተወዛውዝ ጀሚራ Her dad laughs at her. ኣቡኣ ስሒቕዋ ፍሽኽ ኢልዋ He likes the song too. እሱ ነታ ሙዚቃ ወይ ነታ ደርፊ ፈቲዋ The dad raised the volume. ንድምፂ ከፍ ኣቢልላ She enjoys herself. ክድሰት ጀሚራ The song finishes. እታ ደርፊ ወዲያ The child stops her tapping and swaying. ኣጋራ መሬት ምጥብጣብን ርእሳ ምውዛዝን ኣቋሪፃ The radio continues. ta radio ግን ቀፂላ The news starts. ዜና መፅዩ The child gets bored. ተቆልዓ ሰልችዋ The dad hugs her. ኣቡኣ ይሓቑፋ He puts another song. ካልእ ደርፊ ከዓ ይውልዕ She starts smiling again. እንደገና ፍሽኽ ክትብል ጀሚራ